ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቤት ፍርዲ ፍትሒ ኤውሮጳ ነቶም ንዓብላሊ ሓላፍነቶም ብዘይግባእ ይጥቀሙሉ ኣለዉ ዝበሎም ፊፋን ዩኤፋን ክለባት ናብ ሱፐር ሊግ ንኸይጽንብራ ምእጋዶም ዘይሕጋዊ ምዃኑ ኣፍሊጡ። ኣብ ሚያዝያ 2021 12 ዓበይቲ ክለባት ሪያል ማድሪድ፣ ባርሴሎና፣ ኣትሌቲኮ ማድሪድ፣ ማንቸስተር ዩናይትድ፣ ማንቸስተር ሲቲ፣ ኣርሰናል፣ ቸልሲ፣ ቶተንሃም፣ ሊቨርፑል፣ ኢንተር ሚላን፣ ኤሲ ሚላንን ጁቬንቱስን ንኤውሮፒያን ሱፐር ሊግ ከም ዘበገሰኦ ይዝከር። ይኹን እምበር ካብ ስድራ ቤት ኩዕሶ እግሪ ተሪር ተቓውሞ ምስ መጸን ብዘይካ ሪያል ማድሪድን ባርሳን ጁቬንቱስን ትሽዓተን ካብቲ ምስረታ ኣዝሊቐን። ጁቬንቱስ እውን ኣብ ዝሓለፈ ኣዋርሕ ኢዳ ከም ዘንሰሓበት ይፍለጥ። በዚ ድማ ማድሪድን ባርሳን እተን ክልተ ንምፍርራሕ ፊፋን ዩኤፋን ዕሽለን ነቲ ንድፊ ሒዘኖ ዝጸንሓ ክልተ ክለባት እየን። ፊፋን ዩኤፋን ናብዚ ሊግ ክኣትዋ ንዝደልያ ክለባት ክቐጽዕወን ምዃኖም ገሊጾም ነይሮም እዮም። ኣካየድቲ ኤውሮፒያን ሱፐር ሊግ ድማ ሕጊ ብምጥሓስ ንክለባት የፈራርሕወን ከም ዘሎ ብምሕባር ነዚ ጥርዓን ናብ ቤት ፍርዲ ኤውሮጳ ኣብጺሖሞ። እዚ ቤት ፍርዲ ኣብ ዘውጽኦ መግለጺ ክለባት ናብ ውድድር ካብ ምእታው ምኽልካልን ምፍርራሕን ኣንጻር ሕጊ ኤውሮጳ ምዃኑ ገሊጹ። ኣብቲ መግለጺ ሓደስቲ መደብ ውድድራት ክመጹ እንከለዉ ክልቲኦም ፊፋን ዩኤፋን ስልጣኖም ብግልጺ ዕላማ ዘለዎ ኣድልዎ ዘይብሉን ተመጣጣኒ ብዝኾነ ኣገባብ ከም ዝጥቀምሉ ከረጋግጹ ከም ዘለዎም የረድኡ። ቀጺሉ ይኹን እምበር ስልጣን ፊፋን ዩኤፋን ከምዚ ዓይነት መዐቀኒ ኣይጥቀምን እዩ። እዞም ኣካላት ንዓብላሊ ስልጣኖም ብዘይግባእ እዮም ዝጥቀምሉ ዘለዉ ኢሉ። እዚ ቤት ፍርዲ ወሲኹ፣ እዚ ግና ከም ፕሮጀክት ሱፐር ሊግ ዝኣመሰለ ውድድር ናይ ግድን ክጸድቕ ኣለዎ ማለት ኣይኮነን። ቤት ፍርዲ ኣብ ፍርዱ ብዛዕባ እዚ ፍሉይ ፕሮጀክት ውሳነ ኣይህብን ኢሉ። በዚ ድማ እዚ ውሳነ ንምስረታ እዚ ውድድር ቦታ ዘጣጥሕ ድዩ ዋላስ ኣይኮነን ምስ ግዜ ዝረአ ኮይኑ ኣሎ። እዚ ቤት ፍርዲ መግለጺ ድሕሪ ምውጽኡ ማድሪድን ባርሳን ምስ ኣካየድቲ እዚ ውድድር ብምዃን ሓጎሰን ገሊጸን ኣለዋ። ኣብ ምስረታ እዚ ውድድር ዝተሓጋገዝ ዘሎ A22 ዝተባህለ ትካል ብመንገዲ ኣቦ ወንበሩ ኣቢሉ ኣብ ዝሃቦ መግለጺ ኤውሮፒያን ሱፐር ሊግ ናይ ህልውና መሰል ተዓዊቱ ኢሉ። ናይ ዩኤፋ ዕብላለ ኣብቂዑ፣ ኩዕሶ እግሪ ናጻ እዩ። ሕጂ ክለባት ካብ ፍርሒ እገዳ ናጻ እየን፣ ናይ ገዛእ ርእሰን መጻኢ ክውስና እውን ናጻ እየን። ተዓዘብቲ ኩሉ ግጥማት ሱፐር ሊግ ብነጻ ክንፍንዎ ኢና፣ ንክለባት ድማ ኣታውን ወጻእን ውሕስነት ክወሃበን ይብል እቲ ኣቦ ወንበር። ብዘይካዚ ሱፐር ሊግ ድሕሪ እቲ ውሳነ ሓድሽ ቅርጺ መደብ ጸወታ እውን ከም ዘውጽአ ኣፍሊጡ። ውጥን እዚ ሓድሽ ሊግ ኣብ ናይ ደቂ ተባዕትዮ 64 ክለባት ኣብ ሰለስተ ሊጋት ክህልዋ እንከለዋ፣ ተሳታፍነተን ኣብ ስፖርታዊ ብቕዓት ዝምርኮስ ኮይኑ፣ ቀዋሚ ኣባልነት ግን የብለንን። ናብ ታሕተዋይ ሊግ ምውራድን ናብ ላዕሊ ምድያብን ድማ ክህልው እዩ። ሓንቲ ጋንታ ኣብ ዓመት 14 ግጥማት፣ ሸውዓተ ኣብ ሜዳ፣ ሸውዓተ ኣብ ዘይሜዳ ክትጻወት እውን መደብ ተታሒዙ ኣሎ። እቶም ሰለስተ ሊጋት ድማ ኮኾብ፣ ወርቂ ከምኡውን ሰማያዊ ተባሂሉ ዝጽዋዕ እዩ። ብተወሳኺ 32 ናይ ደቂ ኣንስትዮ ክለባት ኣብ ክልተ ሊጋት ክሕዝ ውጥን ኣሎ። ብመንጽሩ ማሕበር ኩዕሶ እግሪ ኤውሮጳ ማለት ዩኤፋ፣ ውሳነ ቤት ፍርዲ ኤውሮጳ ንስልጣኖም ወይ መርገጺኦም ከም ዘይቅይሮን ካብ ሕግታት ወጻኢ ሓድሽ ውድድር ናይ ምፍጣር ዕድል ከም ዘይህብን ኣብ ዘውጽኦ መግለጺ ኣፍሊጡ። ፕሬዚደንት እቲ ፌደሬሽን ኣሌክሳንደር ሰቨሪን፣ ደው ከነብሎም ኣይንፍትንን ኢና፣ ደስ ዝበሎም ክፈጥሩ ይኽእል እዮም። ተስፋ ይገብር ድማ ብክልተ ክለባት ኣብ ዝሓጸረ ግዜ ልዑል ደረጃ ዘለዎ ውድድር ክጅመር ክብል ቀልዲ ዝመስል ዘረባ ፈንዩ። ብሰንኪ ናይ ልቢ ጸገም ኣብ ሆስፒታል ዝጸንሐ ሓለቓ ጋንታ ሉቶን ታውን ቶም ሎኬር ሓሙስ ኣብ ሰዓታት ድሕሪ ቀትሪ ካብ ሆስፒታል ወጺኡ። ወዲ 29 ዓመት ሎኬር ዝሓለፈ ቀዳም ኣንጻር ቦርንማውዝ እናተጻወተ እዩ ብሰንኪ ናይ ልቢ ሕማም ኣብ እዋን ጸወታ ወዲቑ። ብቐጥታ ድማ ናብ ሆስፒታል ተወሲዱ። ካብታ መዓልቲ ጀሚሩ ኣብ ትሕቲ ሕክምናዊ ናብያ ድሕሪ ምጽናሕ ድማ ዘይስሩዕ ህርመት ልቢ ትቆጻጸር ንእሽተይ ብባትሪ ትሰርሕ መሳርሒት ኣብ ኣፍ ልቡ ተተኺላትሉ ካብ ሆስፒታል ወጺኡ። ሎኬር ድሕሪ ካብ ሆስፒታል ምውጽኡ ንኹሎም ደገፍቲ ክለቡ ከምኡውን ነቲ ምስ ወደቐ ቀዲሙ መጺኡ ሓገዝ ዝገበረሉ ኣጥቃዓይ ቦርንማውዝ ፊሊፕ ቢሊንግ ኣመስጊኑ። ሎኬር ዝሓለፈ ወርሒ ግንቦት ኣብ ካልኣይ ዲቪዥን እናተጻወተ እንከሎ ኣብ ሜዳ ወዲቑ ምንባሩ ይግለጽ። ይኹን እምበር እዚ ናይ ሕጂ ዘጋጠሞ ጸገም ካርዲያክ ኣሬስት ካብቲ ናይ ዝሓለፈ ዝተፈለየ ምዃኑ ሉቶን ተረድእ። እዚ ዌልሳዊ ተኸላኻላይ ኣብ መበል 59 ደቂቕ ድሕሪ ምውዳቑ እቲ 1-1 ዝነበረ ጸወታ ሉቶንን ቦርንማውዝን ምቁራጹ ይዝከር። ናይ የማን ተኸላኻላይ ኒውካስል ኬራን ትሪፐር ናይ ደገፍቲ ብሉጽ ተጻዋታይ ኩዕሶ እግሪ 2023 ኮይኑ ተረቒሑ። ነዚ ሽልማት ንምዕታል 12 ተጻወትቲ ፕሪምየር ሊግ ብደረጃ ሕጹያት ቀሪቦም ጸኒሖም። ኬራን ትሪፐር ድማ ንኹሎም በሊጹ ነዚ ክብሪ ክዓትር እንከሎ፣ ኣጥቃዓይ ማንቸስተር ሲቲ ኤርሊንግ ሃላንድ ካልኣይ ተርታ ክሕዝ፣ እንግሊዛዊ ኣከፋፋሊ ሪያል ማድሪድ ጁድ ቤሊንግሃም ድማ ሳልሳይ ተርታ ሒዙ። ዝሓለፈ ዓመት ኣብ ግጥም ካራባኦ ካፕ ኣብ ፍጻመ በጺሓ ብማንቸስተር ዩናይትድ ዝተረትዐት ኒውካስል ዝሓለፈ ዓመተ ውድድር ዝኾነ ዋንጫ ከይዓተረት እያ ዛዚማቶ። ይኹን እምበር ኣብ መድረኽ ፕሪምየር ሊግ ራብዓይ ተርታ ሒዛ ውድድራ ብምዛማ ትሕቲ ክልተ ዕቑዳት ናብ መድረኽ ቻምፒዮንስ ሊግ ኤሮጳ ተመሊሳ። ኣብ ድሕሪት መስመር ምክልኻል ዓረ ዝነበረ ትሪፐር ኪንዮ ናይ ምክልኻል ስርሑ ንቕድሚት ዘሊሉ ኣብ ቀረብ ሸቶ ልዑል ኣስተዋጽኦ ከም ዝገበረ ኣይርሳዕን። እዚ ብድምጺ ደገፍቲ ዝወሃብ ሽልማት ዝሓለፈ ዓመት ኣከፋፋሊ ማንቸስተር ዩናይትድ ብሩኖ ፈርናንደዝ ተዓዊትሉ ምንባሩ ይፍለጥ። ባርሴሎና ንብራዚላዊ ኣከፋፋሊ ቸልሲ ኣንድሬ ሳንቶስ ኣቋሚታ ከም ዘላ ሙንዶ ዲፖርቲቮ ኣጋዊሓ። ባርሳ ነቲ ኣብ ግዜ ኣህጉራዊ ግጥም ዘጋጠሞ ናይ ብርኪ ማህረምቲ ንዓመት ሙሉእ ተፈልይዋ ዝርከብ ኣከፋፋሊያ ጋቪ ሓዲግዎ ንዝኸደ ቦታ ኣብ ወርሒ ጥሪ እንተወሓደ ብልቓሕ ሓደ ተጻዋታይ ናብ መስርዓ ክትጽንብር መደብ ከም ዘለዋ ኣብ ዝሓለፈ እዋናት ብመንገዲ ፕሬዚደንታ ሁዋን ላፖርታ ክትሕብር ምጽንሓ ዝፍለጥ እዩ። ካብ መግለጺ ሙንዶ እንተኾይኑ ድማ ኣንድሬ ሳንቶስ እቲ ብባርሴሎና ከም መተካእታ ጋቪ ተሓጽዩ ዘሎ ተጻዋታይ ምዃኑ ገሊጻ። ኣብዚ እዋን ምስ ኖቲንግሃም ፎረስት ብልቓሕ ኣብ ምጽዋት ዝርከብ ኣከፋፋሊ ኣብ ወርሒ ጥሪ ናብ ኣደ ክለቡ ቸልሲ ክምለስ ይኽእል እዩ። ኖቲንግሃም ኣብዚ ዓመተ ውድድር ተጸጊማ ክሳብ ኣሰልጣኒ ምቕያር በጺሓትሉ ኣብ ዘላትሉ ግዜ ኣንድሬ ሳንቶስ ዛጊት ምስ ቀዳመይቲ ጋንታ ኣብ ሜዳ ክረአ ኣይከኣለን። ዕቤት ተጻዋታያ ዘገደሳ ቸልሲ ክሳብ ወርሒ ጥሪ ኣብ ዘሎ ግዜ ኖቲንግሃም ፎረስት ንሳንቶስ ናይ ምስላፍ ዕድል ዘይትህቦ እንተኾይና ናብ ዝሓሸ ልምዲ ደሊቡ ክምለሰላ ዝኽእል ጋንታ ከተፋንዎ ከም እትኽእል ይሕበር። ኣብ መኽፈቲ ግጥማት ፕሪምየር ሊግ ኣንጻር ኖቲንግሃም ፎረስት ብዘጋጠሞ ናይ ብርኪ ማህረምቲ ንዓመተ ውድድር ሙሉእ ካብ ጸወታ ክእለዩ ክበሃለሉ ዝጸንሐ ተጻዋታይ ኣርሰናል ሆላንዳዊ ጁሪየን ቲምበር ኣብ ዝሓጸረ ግዜ ናብ ጸወታ ክምለስ ምዃኑ ተገሊጹ። ኣብ ሰለስተ ቦታታት ማለት ኣብ ማእከልን የማንን መስመር ምክልኻል፣ ኣብ ማእከል መስመር ምክፍፋል ናይ ምጽዋት ዓቕሚ ከም ዘለዎ ዘመስከረ ቲምበር ኣብ ወርሒ ለካቲት ናብ ስሩዕ ውድድራት ክምለስ ምዃኑ ምስ ክለቡ ኣርሰናል ቅርበት ዘለዎም ኣካላት የረድኡ። ንምዕባለታት ቲምበር ኣብ ግምት ዘእተወት ክለቡ ኣርሰናል ኣብቲ ኣንጻር ፖርቶ እተካየዶ ቀዳማይ እግሪ ኣውዲካ ምሕላፍ ግጥማት ቻምፒዮንስ ሊግ ኤውሮጳ ንቲምበር ናብ መሳርዓ ክትጽንብሮ ከተመዝግቦ ምዃና ተፈሊጡ። ኣርሰናል ነዚ ካብ ነዊሕ ናይ መስበርቲ ግዜ ዝምለሳ ዘሎ ተጻዋታይ ሃንደራ ኢላ ናብ ሜዳ ክትልእኮ ከም ዘይኮነት ግን ፍሉጥ እዩ። ማንቸስተር ዩናይትድ ነቲ 85 ሚልዮን ፓውንድ ወጻኢታት ገይራትሉ እሞ ንዝወጸሉ መጠን ገንዘብ መልሲ ክህብ ዘይከኣለ ብራዚላዊ ናይ ክንፊ ኣጥቃዓያ ኣንቶኒ ብኻልእ ተጻዋታይ ንምትክኡ ንናይ ክንፊ ኣጥቃዓይ ሪያል ሶሲዳድ ታኬፉሶ ኩቦ ናብ መሳርዓ ንምጽንባር ልዑል ተገዳስነት የሕዲራ ከም ዘላ ሳን ስፖርት ገሊጻ። ኣንቶኒ ዝሓለፈ ዓመታዊ ውድድር ካብ ኣያክስ ናብ ማንቸስተር ዩናይትድ ካብ ዝጽንበር ንደሓር ኣብ ዘካየዶም 62 ግጥማት ሸሞንተ ሸቶ ምስ ሰለስተ ቀረብ ጥራዩ ኣበርኪቱ። ኣብዚ ዓመተ ውድድር እውን ካብ ዘካየዶም 18 ግጥማት ዛጊት ዝኾነ ናይ ሸቶ ኣበርክቶ ኣየዳለወን። ኣሰልጣኒ ኤሪክ ተንሃግ ንኣንቶኒ ብካልእ ኣድማዒ ተጻዋታይ ንምትካእ ቆሪጹ ተላዒሉ ከም ዘሎ ይንገር። ማንቸስተር ዩናይትድ ንኩቦ ብቐረባ ንምክትታል ኣብዚ ዓመተ ስፖርት ብውሕዱ ኣብ ሸውዓተ ኣጋጣሚታት ልኡኻታ ናብ ስጳኛ ከም ዝለኣኸት ይፍለጥ። ወዲ 22 ዓመት ኩቦ ኣብ 2009 ናብ ሪያል ማድሪድ ቅድሚ ምጽንባሩ ንኣርባዕተ ዓመታት ኣብ ኣካዳሚ ባርሴሎና ላማስያ ተዓሊሙ። ሪያል ማድሪድ እኹል ናይ ጸወታ ግዜ ክትረኽበሉ ብዘይምኽኣላ ድማ ናብ ከም ሪያል ማዮርካ፣ ቪያሪያልን ጌታፈን ዝኣመሰላ ክለባት ብልቓሕ ኣንቀሳቒሳቶ። ቅድሚ ክልተ ዓመታት ድማ ሪያል ሶሴዳድ 5.5 ሚልዮን ፓውንድ ከፊላ ቀዋሚ ንብረታ ገይራቶ። ኩቦ ብማልያ ሶሴዳድ ኣብ 67 ግጥማት 15 ሸቶ ከመዝግብ እንከሎ 13 ናይ ሸቶ ዕድላት ድማ ፈጢሩ። ንብሉጽ ቁሙ ዝተዓዘበት ናፖሊ ኣብ ክረምቲ 26 ሚልዮን ፓውንድ ከፊላ ክትወስዶ ሕቶ ኣቕሪባ እኳ እንተነበረት ብክለቡ ሶሴዳድ ግን ጸማም እዝኒ ተዋሂብዋ እዩ ተመሊሳ። ኩቦ ኣብዚ እዋን ብክለቡ 43 ሚልዮን ፓውንድ ዝሕተተሉ ዘሎ ተጻዋታይ እዩ። ማንቸስተር ዩናይትድ ምስ ሪያል ሶሴዳድ ኣብ ስምምዕ ንምብጻሕ ድማ ንኣንቶኒ ብልቓሕ ክትሰደላ ከም እትኽእል ምስታ ጋንታ ቅርበት ዘለዎም ወገናት የረድኡ። ንሓድሽ ዓመተ ውድድር ኣብ ምድላው ዝርከቡ ኣባላት ጋንታ ያምቦ ቪዝማ ዮናስ ቪንጌጋርድን ሴፕ ኩስን ንተወሰኽቲ ዓመታት ምስታ ሆላንዳዊት ክለብ ክጸንሑ ተሰማሚዖም። ዝሓለፈ ዓመተ ስፖርት ዮናስ ቪንጌጋርድ ንቱር ዲ ፍራንስ፣ ሴፕ ኩስ ድማ ንቮልታ ስጳኛ ከም ዝተዓወተሉ ይዝከር። ንቱር ዲ ፍራንስ ኣከታቲሉ ክልተ ግዜ ዝተዓወተሉ ዮናስ ቪንጌጋርድ ክሳብ መወዳእታ 2028 እዩ ምስ ክለቡ ክቕጽል ኣብ ምርድዳእ በጺሑ። ቪንጌጋርድ ኣቐዲሙ ዝኣሰሮ ውዕል ገና ናይ 4 ዓመታት ግዜ ተሪፍዎ እንከሎ፣ ብምሕዳሱ ምስታ ጋንታ ዘለዎ ፍሉይ ምትእስሳር ዘንጸባርቕ ምዃኑ ስድራ ቤት ቅድድም ብሽክለታ ይገልጹ። ኪንዮ ኣገልጋሊ ናይ ግዜ ተቐዳደምቲ ምዃን፣ ዝሓለፈ ዓመት ውድድር ንቮልታ ስጳኛ ክዕወተሉ ዝኸኣለ ኣሜሪካዊ ሴፕ ኩስ እውን ክሳብ መወዳእታ 2027 ኣብ ያምቦ ቪዝማ ክጸንሕ እዩ ክታሙ ኣንቢሩ። ሴፕ ኩስ ብኣገራሚ ብዝኾነ መልክዑ ንቮልታ ስጳኛ ድሕሪ ምዕዋቱ፣ ብርክት ዝበላ ክለባት ቀዳማይ ናይ ግዜ ተቐዳዳማየን ንምግባርን ኣብ ቅልስ ጸኒሐን። ነዚ ኩነታት ብኣግኡ ዝተገንዘበት ያምቦ ቪዝማ ድማ ዝተመሓየሸ መጠን ገንዘብ ዘለዎ ውዕል ቀሪባ ምስኣ ከተጽንሖ ኣብ ስምምዕ በጺሓ ኣላ። ሆላንዳዊ ተቐዳዳማይ ጋንታ ኣልፔሲን ማቲው ቫንደርፖል ንተቐዳዳማይ መኪና F1 ማርክ ቨርስታፐን በሊጹ ዝበለጸ ሆላንዳዊ ስፖርታዊ ናይዚ ዓመት ተባሂሉ ተሸሊሙ። ዝሓለፈ ዓመተ ስፖርት ወርቃዊ ዝበሃል ዓወታት ዝሓፈሰ ቫንደርፖል ከም ቻምፒዮን ዓለም፣ ፓሪስ ሩባይክስን ሚላኖ ሳንሬሞን ዝኣመሰሉ ዓበይቲ ናይ ቅድድም ብሽክለታ ውድድራት ከም ዝተዓወተሎም ኣይርሳዕን። እምበኣርከ ዝኸበርኩም ተዓዘብቲ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።